لوم عدت تسمو حدشتي سبر حبريتات بحبار كنري كانوا لجلنن ያው ፍለጥ ምርኢት ዝግበር ማለት ተንበርካ ይተዝኹል መልእክቲ እንበርካ ይናል ሰበር መረጃ የብልጽግና ሚሊታሪ ታርጌቶች ኤርትራ ውስጥ ይፋ ሆነዋል። አነ ካብዙ ኮይነ ዝጭነፍ ድሽቃይ ሒዘን ተስተኩስ ምሕሸኒ ኤርትራ ምስ ኢትዮጵያ ዝተስማዕማዕትሎም ዝወለቶ ሰነድ ድሕሪ 7 ዓመታት ዕላው ገይራ አቶሙን ኻሎት ብርክት ዝበሉ ኣብ ሁሉ ኩነታት ዘተኮሩ ሓደሽቲ ሓበሬታታት ብሓባር ክርኒና ሰናይ ምክትታ ክብጥ ሰካይ ወለካሎት ኮይነ ቴክኖሎጂ ለነን ያው ፍለጥ ምርኢት ዝግበር ማለት ለስ አፈራሪኻ ሶኩንካ አርቂካ ብዕጽዋ ተንበርካኺ ክንበርካ ማይን ኸለ ብስኾነ ይኮን መንገዲ ተንበርካኺ ዝኽል መልእክቲ እንበርካኺ ይናል መሰልና ይከበሪ تقنس يولان ذي مسل لا لو نثنا كبري كالي يتحدثن أو كل حاصر حاجة ما نسوينا أنا نحدد لنا أبو ذل مسلات يكبري خلنا حزون سلام لنا دليت كل جنينا أفريقيا حبرت على في مسوس أول نصبح حيتها وعلى حدر جاب الله وعلى إحنا ندلينا سلامنا ندلي أفت صحفي صحفنين تقاسون مكلا كيف نفس رأيت ناس تقاس خنسي تنايت علمتي تقاس نسي بسلام تجمع فتح حوله بتقصي التقصي ما تقصي تملس مالتي لا تكبر ملس يتوهو لذي قدوف تايلو نحن قيد لنا مش بصحة بحثات نتراهينا نسي تكشو أبوتانا إنا زلنا هنا هذا عرف بلو نو حزر ما سراويتنا أكبر إذا ما تزلوا نحنا حزون نزات إنا نزلنا نزات إنا نزلنا نزات نزلس بتيت تيت تتكشر كانت على كبري ملسي توهيو ስለዚህ ነው ኢናታ ናይ አፍሪካ ሕብረት መግለጺ ወንሕና ሰላሚና መልዘተ ኢና እንደሊ አኸይ ወቅልጥፉም ጸውዑ ዘርናዮ ድሌትና መግለጺ ንሱ ናይ ኩናት ደላይ መግለጺ ኮነ ይከለ ምስሩ ወይ ሲልካ ምትዕሻውን አይኮነን እታ ናይ ሰላም ዝጸንሐ ይንተነ ወላ ዘናይ ቀርባ ግዜ እንተሪና ብዘይ መቆራጽ ከፊልና ኢና በፍላሕዚ ብዙሕ የሞት ቆይ ዘሎ ይረግፍ ቆይ ዘሎ ሰበር መረጃ የብልጽግና ሚሊታሪ ታርጌቶች ኤርትራ ውስጥ ይፋ ሆነዋል። እንዲያውም የሳውዲ አረቢያ ፎሬን ሚኒስተር ፈይሰል ብን ፈርሃን አልሳዑድ ትናንት አብይ አህመድን አዲስ አበባ ውስጥ አስጠንቅቆታል። ወደ መጀመሪያው ሰበር መረጃ ስመለስ ብልጽግና የኤርትራን ማይነፍሒ ዳም አስመራን ውሃ የሚያጠጣ ግድብ የመጀመሪያው ታርጌቱ እንደሆነ ቀጥሎ የማሳዋ ኤርፖርት እና የአስመራ ኤርፖርት ታርጌቱ እንደሆነ የኢሳያስ አፈወርቅ መኖሪያ ቤት ታርጌቱ እንደሆነ ሾልኮ ወጥቷል። በሚቀጥለው የሳውዲው ፎሬን ሚኒስተር አብይ አህመድን ትናንት በአዲስ አበባ አስጠንቅቆት ነው የወጣው። ኤርትራን ምትነካ ከሆነ እና የሱዳን ጣልቃ ውስጥ መግባት ማታቆም ከሆነ እኛ ራስ ነው ምንመታም ብሎ አረጋግጦለት ወደ አገሩ ተመልሶ ፌደራል መንግስቲ ኢትዮጵያ ሰራዊት ኤርትራ ካብ ሉዓላዊ ግዝአት መሬት ኢትዮጵያ ይውፃእ ይብላሎ ትማሊ ንውድብ ሕቡራት ሃገራት መራሒ አንቶኒዮ ጉተረዝ ሰራዊት ኤርትራ ኣብ ትግራይ አሎ ኣብ ኢትዮጵያ አሎ ምስተባሃለ የለን በፍጹም እናበለ ብዛዕባ ኤርትራ بمسجانان بممرقتان أبارلمانت تطلع الزارب زنبر أبي أحمد حجها سراويت إرترا كاب إثيوبيا جزءات يوتا أبي زلوت نا إثيوبيا جزءات إثيوبيا أبي يزلو سراويت إرترا أب تجراي لو أنت دعوينه كل لو منجست تجراي بريزيدنت
ጀነራል ታደሰ ወረደ መግለጺ ከውጽእ ዝጽበ ምክንያቱ ትግራይ አካል ኢትዮጵያ ይኮነትም አካል ኢትዮጵያ እያ ክንብል እንድሕር ኮይና ኣብ ፌደሬሽን ምክር ቤት ኣብ ፓርላማ ኣብ ናይ ፌደራላዊ ትካላት ኣብ መከላኸያን ኣብ ተፈላለዩ ቦታ ተጋሩ ክህሉ ነይርዎ ብዛዕባ ትግራይ ዝጣበቁ መንበር ትግራይ ሒዞም ኣብ ፓርላማ ኮፍ ኢሎም ብዛዕባ ህዝቢ ትግራይ ሕቶ ዝሓቱ የለን ሕጂ ንትግራይ አካል ኢትዮጵያ እያ ይብላሎ ሕሶት አካል ኢትዮጵያ ዝገብራ እንድሕር ኮይኑ መጀመሪያ ብሕጊ መንግስቲ ኢትዮጵያ መሰረት ምዕራብ ትግራይ ናብ ዋናታቱ ናብ ህዝቢ ትግራይ ክምለስ ኣለዎ ምዕራብ ትግራይ ህዝቢ ትግራይ ተፈናቂሉ ገዛ ከለዎ ገዛ ሲኢኑ ፋሕብትን ኣብ ዝበለሉ እዋን ብዛዕባ ምዕራብ ትግራይ ዘይተገደሰስ ብዛዕባ ኣብ ትግራይ ዘሎ ሰራዊት ኤርትራ ኢሉ ኣብ ትግራይ ዘሎ ዘይኮነስ ኣብ ኢትዮጵያ ዘሎ ኢሉስ ትግራይ አካል ኢትዮጵያ እያ ንኽብል ፍትናሎ ዝገርም ነገር ንሱ እዩ አዳነች አበበ ይኹን ዋላ ፊልድ ማርሻል ብርሃኑ ጁላ ተደሊኹም ሃገር ኩኑ ሓጽበሉ ጥፍኡ ብትንበሉ ይብሉ ከም ዘይነበሩ ሕጂ ከዓ አካልና እያ ኢሎምሲ ኢትዮጵያ ኢሎም ኣለው ንትግራይ ሶ ኣነ ገለገለ ተጋሩ ሶሪ ብጣዕሚ ዝሓዝን ተማሊ ሰራዊት ኤርትራ ኣብ ትግራይ ኣሎ ክበሃል ከሎ የለን እናበለ ንህዝቢ ትግራይ ክጭፍጨፍ ምእንትን ኣብ ፓርላማ ኮይኑ ህዝብን መንግስትን ሃገር ኤርትራ ይቀንየልና ነዚ ክንጻረፍ ነዚ እንተኣሽሙ ክንብል ገልመለ ኣይንኽእልን ታሪካዊ ጽቡቕ ይብል ከም ዘይነ እሱ ዘክሩ መጀመርያ እዛን በዓል ጌታቸው ረዳን ጻርቃንን ደግፍኩም ምስ ብልጽግና ትሰርሑ ዘለኹም ብልጽግና ፈቲኹም ኣይኮነን ልክ ከምታ ኣብ ትግራይ ዝወረደ መከራ ኣብ ኤርትራ እውን ክትርእዩ ንሱን ተሪኢኹም በቃ እኹል ኢልኩም ስለ ተሓስቡ እዩ ኣይከውንን እዩ ሕልሚ እዩ ብጣዕሚ ሕልሚ